برنامجنا باسم أبون ودن منفس قدسن حدا أملاك كن جمروينا بتصلوت هاللويا زابير سناي هاللويا سناي مخانون حسبنا هاللويا هاللويا ويتانا مسكنا كالنا نبارك كالنا هاللويا لعلنا بلا كالنا كما خازب لا أملاك يلن بلا لنا ويتا هاللويا هاللويا يسوع هاللويا يسوع هاللويا يسوع لعلب القويتا نخبرك لنا اكزابير هاللويا هاللويا يسوع هاللويا يسوع هاللويا هاللويا كابك على أملاك رينا موبو غيرنا دمان እግዚአብሔር أملاكنا كنا مسكنون كنا خبرونينا هاللويا مزمور داويت 144 كم زد ما يبل هاللويا እግዚአብሔር እምባይ ነዳወይ ውግ ነጻብዒ ድማ ሰልፊ ዝመሃረ ይባረኽ ሃሌሉያ ንዳዊት ዝመሃረ ይዝነግረና ዘሎ ሃሌሉያ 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 ቅድሚና ንግስነት መምጽኡ ሃሌሉያ እግዚአብሔር ሃሌሉያ ንዳዊት ከምዚ ገይሩሉ እግዚአብሔር እምባይ ኢልዎ ነዳወይ ውግ ነጻብዒ ድማ ሰልፊ ዝመሃረ ይባረኽ ሃሌሉያ ጸጋይ ዕርደይ እምባይ መድሓንየይ ዋልታይ እቲ ዝውከሎይ ንህዝበይ ዘግዛኣለይ ንስኻ ኢኻ ወእግዚአብሔር ሰብ እንታዩ እትፈልጦ ወዲ ሰብከ እንታዩ እትዝክሮ እግዚአብሔር ንዳዊት ምስ ዘከሮ ሃሌሉያ ከምዚ ኢልዎ ወእግዚአብሔር ሰብ እንታዩ እትፈልጦ ወዲ ሰብከ እንታይ ትዝክሮ ሰብ ንትንፋስ ይመስል መዓልታቱ ከም ዝሓልፍ ጽላሎቴን ወእግዚአብሔር ሰማያትካ ለጠቃቢልካ ውረድ ኣብዚ ድማ ከምዚ ዝብሎ ዘሎ ሃሌሉያ ወእግዚአብሔር ሰማያትካ ለጠቃቢልካ ውረድ ነኽራት ተክዮሞ ክተክኽ መባርቕ ኣባርቕሞ በትኖም ፍላጻታትካ ወርዊርካ ኣሸብሮም ኣዳውካ ካብ ላዕሊ ዘርግሕ ካብ ብርቱዕ ማያት ካብ ኢድ ውሉድ ጓና ኣናግፈኒ ሃሌሉያ ረድኤት እግዚአብሔር ክደሊ ከሎ ዳዊት ዝተዛረቦ እዩ ሃሌሉያ ዝዘመሮ መዝሙር ካብቶም ኣፎም ጥልመት ዝዛረቡ የማነይቲ ኢዶም ከዓ የማነይቲ ሓሶት ዝኾነት ባልሃኒ ኣድሕነኒ ዝብሎ ዘሎ ሃሌሉያ وأملاك حدش مزمور زمرلك عسرت بزوتارو بغنا أودسك اللهو لنقستات ديل زهبك لداويت بارخا خاب كفو سيفي زد حنكا نسخائخا هاليلويا كاب كندي معالتاو دسي أبير زد حننا هاليلويا كاب كندي كفو نقر هاليلويا سلينا زحسب هاليلويا سلينا زورول فلاز أتات إجزا أبير زد حننا هاليلويا داويت دماغهم يزولو زلو ካብ ኢድ ውሉድ ጓና ኣፎም ጥልመት ዝዛረብ የማነይቲ ኢዶም የማነይቲ ሓሶት ዝኾነት ኣናግፈንን ባልሃንን ኣወዳትና ብጉብዝናኦም ከም ነዋሕቲ ኣታኽልቲ ይኹኑ ኣዋልድና ከም እተሃንፃ ኣዳራሽ እተወቕረ ኣዕኑድ ኩርናዕ ይኹና ማዕኸና በብዓይነቱ እኽሊ ይምላእ ኣብዚ ከዓ በረኸት እግዚአብሔር ይዝልምን ዘሎ أباقعنا أمرورنا أشحاتنا ألافات يولدا أبعرنا أتبقهم يمنقدو أبدبابات ناس متحسن مهدامن أوياتن أيخون هاليلويا أقرقر شبرا أيخون يزولا زلو كم زركب هزبي بطيو تكزي أبير زأملاخو هزبو بطيو هاليلويا كم زركب هزبي بطيو هاليلويا كاب كله زكالا خلالو هزبي هاليلويا እግዚአብሔር ካብ ክፉ ኩሉ ዝከላኸል አምላኽ እዩ ሃሌሉያ ሃሌሉያ እግዚአብሔር ክረዳካ እግዚአብሔር ሃሌሉያ ካብ ኩሉ ክፉ ክሕልወካ ክንደይ ሰናይ ግሩምን እዩ ሃሌሉያ
سيطان بزح نجاري زحسب أبيوتنا እግዚአብሔር ግን ሃሌሉያ ሰናይና ይቅሂሮ ሃሌሉያ بعار حجن እግዚአብሔር ክልሙናይና ሃሌሉያ ዝኹነታ ዘሎ ብዛዓለም ሃሌሉያ ክህዳአልና ሃሌሉያ ሰላም ኮነልና ሃሌሉያ ኢየሱስ ጽዋዓካ ለና ሃሌሉያ ንልብ ዳዊት ዝህዳአካ ጎይታ ሃሌሉያ ንዓናውን ከተህዳአና በዝኸቢድ ጊዜ እግዚአብሔር አቦ نتصلي علينا نبقى ميخان نقرب علينا قويتا محرت كتقبرلنا هاللويا تناي محرت اداوكا خزرك حالنا قويتا نلمنا كالونا اكزابير هاللويا بخيلتنا اين خلونينا زخونتات اكزابير ابو تحيال ايدكا قن اكزابير ابو هاللويا ورد كاب سماي لتقبل زبلكا داويت قويتا نحنا ونكم نبلكا لنا اكزابير ابو هاللويا نتخفو قن حيو اكزابير هاللويا هاليلويا كلون اسخا اغزابير هاليلويا اسخا تدلي خاص هاليلويا من يخلق لك غويتا هاليلويا كما خازبلا املاخ يلن غويتا هاليلويا وانا مسكنك كالون اغزابير ابو ابتعتي خاتحت نبلالنا اغزابير هاليلويا كتركبلنا بزمشت اغزابير هاليلويا بهلونا خاخت قلص اغزابير ابو هاليلويا بشجر زحالف زلو خطبصحوم اغزابير ابو يصلي يالونا كترد نسخا اغزابير ابو سب عقم يبلون دروت يوناي سب حيل اغزابير ابو تحيال ايدكا جن لومي خدقلص غويتا كتزرغح غويتا هاللويا رديت كوينا ختمص غويتا نصلي يالنا هاللويا تخيلي خا غويتا كما خازبل املاخ يلن ابي املاخي خان نسخا اغزابير اب سماينا مدرن ملو سلطان زلكا نسخا اخا بحاجة جزء عب كله بحساب كتركب تخيل نسخايخا منفس قدوس لومي اخترد عنا هاليلويا احنا خن ملس نسخاخ تبصحنا قويتا هاليلويا زابير املاخنا هاليلويا فرحات كخونلنا نعخا مفرح كخون زابير ابو هاليلويا نعخا مخبار كخون زابير ابو تحت كنبللك زابير ابو اب عقمنا ناب حيلنا كين وكل اغزابير ابو هاللويا انتنا ناب خاطرح خطمتا ختردن نصلي يالنا اغزابير ابونا تخيلي خان تسخا هاللويا نسخا تفتي خاص اغزابير من يخلق لك غويتا نسخا تدلي خاص من يعاكتك غويتا هاللويا ابيوتنا رينا كاينا اغزابير ኢየሱስ ክበረልና ንስኻ ንገሰልና ንስኻ እግዚአብሔር ሃሌሉያ መድሓን ክኸውን እግዚአብሔር አቦ ሎሙን ንጽሊ አሎና ምጽንናዕ ክኸውን እግዚአብሔር አቦ ምሕዋይ ሕሙማት ክኸውን እግዚአብሔር አቦ በዝምሸት እዚ እግዚአብሔር አቦ ወአምላኽ ናይ ምሕረት ልቢ ክትፈጥረልና ንጽሊ አሎና ሃሌሉያ أصنعتي إتكالمون كتقلت بزمشت زون كتقلت نصلي علينا غويتا እግዚአብሔር አምላኽና ሃሌሉያ ነመስግነክ አለና ንወድቅ አለና በእግርኻ እግዚአብሔር ሃሌሉያ ኢየሱስ ملسنا قويتا هاللويا نتحيالي زبل نتي أب حيل زوكل قويتا ملسو هاللويا نابخا ملسو እግዚአብሔር አቦ هاللويا نعخا خطمت قبرو እግዚአብሔር አቦ هاللويا እግዚአብሔር አቦ هاللويا نسخان تدلي خاص هاللويا لبسه بتغير نسخاها እግዚአብሔር አቦ لبسه بتلوت نسخاها እግዚአብሔር አቦ ናይ እምኒ ልቢ አውጽእ ናይ ስጋ ልቢ ክወኩም የዝበልካ ንስኻይኻ እግዚአብሔር አቦ ትሕት ክንብለልካ እግዚአብሔር አቦ بتعبيت من مللاسنا እግዚአብሔር አቦ አይጠቅመናን ጎዲእና እምበር እግዚአብሔር አቦ لو ممكن كنملس كتردعنا هاليلويا نابخا خنطمت
ክትረዳእና እግዚአብሔር አቦ ሁሉ ጊዜ ፈረድ ኮይና ሃሌሉያ አሸጊርናካ ጎይታ ሎሚ ግን መለሰና እግዚአብሔር ምሕረት ካብ ዝሓልና ጎይታ ምሕረት ካብ ዝሓልና ኢየሱስ ምሕረት ካ ትገለጽ እግዚአብሔር አቦ ሃሌሉያ ታዘለ ዓለማዊት ምሕረት ካ ትገለጽ በዝምሸት እዚ እግዚአብሔር አቦ መምላስ ይኹን ጎይታ ሬስ ካላ ሐራባሺ ካላ ባሃያ ካላ ቦሲ ካና ማሐራቦሺ ካላ ባሴ ራኪና ማሐራቦስ ኬሬባሽ ካላባ ሃሌሉያ ሰብከን ታዋዩ ንስኻት ዝክሮ ንስኻት ሓሌሉ ميخاخ ترد أنا نصلي علنا صبر لبي قد لبي ختبنا لومي إجابي رابو نبخان قرب إجابي رابو بتعبيت زمت وردت كبيد إجابي رابو حليف كاي تهابنا نصلاي قويتا نصلاي حليف كاي تهابنا إجابير ويتا سخاس ملسنا دا نداويت زملسكا እግዚአብሔር نعناون ملسنا ويتا اب اغرخا خنودق እግዚአብሔር አቦ ሳራንደር ክንገብር እግዚአብሔር አቦ ፉሊ ሳራንደር ክንገብር እግዚአብሔር አቦ بتخكل اب ቅድሜኻ ክንመላለስ እግዚአብሔር አምላኽ አብርሃም ፍጹም ኩን اب ቅድሜይ ድማ ተመላለስ بقنعنا تملالس لك يا خامو እግዚአብሔር አቦ بقنعنا خنملالس لك እግዚአብሔር አቦ ፍጹማት ኮንኮነልካ እግዚአብሔር አቦ ከምቲ ንስኻት ደሌና ክንከውን እግዚአብሔር አቦ ትረዳእና ጽልያለና እግዚአብሔር አቦ ኩሉ ድሌት ልቡ ይስዕብ ዘሎ እግዚአብሔር አቦ ሎሚ ግን ክትመልሶ እግዚአብሔር አቦ ጽልያለሁ ክትመልሰና ጽልያለሁ ጎይታ هاليلويا تحتنا كون እግዚአብሔር አቦ تحتنا ناي كبرت مقدي إلك يا እግዚአብሔር አቦ تحت كنبللك نعاها خنقدم في كل هوتنا እግዚአብሔር አቦ في كل فتاتنا እግዚአብሔር አቦ تردأنا نصلي علينا معدك خي ورد እግዚአብሔር አቦ مقطعتك خي ورد እግዚአብሔር አቦ እግዚአብሔር አቦ لومي خترحر حالنا نصلي علينا تخيلي خاك زابير نعاها تخبدك والحد يلا لب نقص نابقنوع مقدي زابير أبو تغنع نسخائخة تدلي خاس زابير أبو نعاها قليل وق زابير أبو نحناس نسخات عشنا نحناس محرت كاي حشنا نحناس بتحتنا بقدمي خاخ الملالس حشنا نحناس نعخا مفرحي حشنا قويتا قال كله كنتيو زابير أبو حلافي كله زابير أبو لومي مستوعال انتبابن كتبنا نصلي علينا قويتا هاليلويا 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 رباش كريباس سلابها يا رباس كنما راكالي بهايا كارابوس كريباش كالابها راوس كني مهاراوسي ريكالا بهايا كاريبوس كني باش كاراباسي كالابهايا ريكيني ماناس كالا رابوش كريباس سلابا رابوسا ريكنا مهاراوش كريباس كالابا راباسي كاراباس راكينو مهاراوس كريباش كريباس راكانا مهاراوش كريباس كارابا ويتا داوكا خبلع لزرقح كبرتع مايات كابيد ولود قوانا ناقفنا ويتا ناقفنا እግዚአብሔር አቦ ካውህብከታ ናቅፈና እግዚአብሔር ካማዕበላ ናቅፈና እግዚአብሔር አቦ ካብሐዊ ናቅፈና ሕጁን እግዚአብሔር አቦ ጸላኢ ሕሊፍካ ይታበና ጎይታ ኢየሱስ ትኽእሊኻ ሃሌሉያ ሰላም አባኻይ ዘሎ ሙሉእ ሰላም አባኻይ ዘሎ ጎይታ ሃሌሉያ ኢየሱስ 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 ኢየሱስ
حيين تناي محرت عدوكا زيد حيين تناي محرت عدوكا حجيين زدليانا حجيين زدليانا حجيين زدليانا قويتا حجيين زدليانا حجيين زدليانا حجيين زدليانا حجيين زدليانا حجيين زدليانا زي حيين تناي محرت داوكا زي حيين تناي محرت داوكا حجيين زدليانا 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 زي حيين تناي محرت داوكا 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 حجيين زدليانا حجيين زدليانا حجيين زدليانا حجيين زدليانا زي حيين تناي محرت داوكا زي حيين تناي محرت داوكا حجيين زدليانا حجيين زدليانا حجيين زدليانا حجيين زدليانا زي حيين تناي محرت داوكا زي حيين تناي محرت داوكا حجيين زدليانا حجيين زدليانا حجيين زدليانا أحليف كاي تهابنا حجيين زدليانا حجيين زدليانا حجيين زدليانا حجيين زدليانا ليفكا تهابنا ليفكا أي تهابنا ليفكا أي تهابنا يسوس ملسنا ليفكا أي تهابنا ليفكا تلاقي أي تهابنا ليفكا أي تهابنا ليفكا تلاقي أي تهابنا ليفكا أي تهابنا بمحرتك ذكرنا حجيين زدليانا حجيين زدليانا حجيين زدليانا حجيين زدليانا
زرقحلنا التناي محرت عداوكا زرقحلنا التناي محرت عداوكا زرقحلنا التناي محرت عداوكا زرقحلنا التناي محرت عداوكا زرقحينا بالعلينا التناي محرت عداوكا زرقحينا داوكا التناي محرت داوكا حجيا زليانا حجيا زليانا حجيا زليانا حجيا زليانا حجيا زليانا ويسوس حجيا زليانا حجيا زليانا حجيا زليانا حجيا زليانا زبنا دحنلنا حجيا زليانا هيوتنا دحنلنا حجيا زليانا زبنا دحنلنا حجيا زليانا زبنا دحنلنا حجيا زليانا تناي محرت عداوكا حجيا زليانا تناي محرت عداوكا يسوس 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 هللويا يسوس كريستوس غويتايو هللويا هللويا أحدك أي تنتنكان إشش دما أي بلكان يلنا غويتا هللويا ترح نحنا نقول نملس هللويا نحنا ترح كم فقادو نملالس أبقدميو هللويا السروح روح أملاخيو هللويا كان أملاخ يكونن كم سيطان يكونن هللويا السو كل جزء محرته مزرقحيو هللويا هللويا كندي جزء حنينا له قويتا كندي جزء ردينا له كندي جزء تمهلينا أبقدميو هللويا كندي جزء سمعنا له هللويا إحنا جن سبات سلزخنا هللويا رسعتينا هللويا إحنا جن سبات سلزخنا هللويا نتزي تملسينا نرئي هللويا تزقبر الناس كابت زي تقبر لنا أزي وزحيو هللويا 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 نفسي تمسكنك الله قويتا نفسي تمسكنك نفسي تمسكنك نفسي تمسكنك نفسي تباركك نفسي تباركك نفسي تباركك نفسي تباركك نفسي تباركك نفسي تباركك نفسي تودسك نفسي تودسك معبل موتا يفرحني ندري خرانا يستمن بماكل حوي حليفي هالتا اي همخني بأزد النغسال خاسي كم تقرب كم تنفسها سلخا دويلا تمسكن كاب سعار تبليتا كاب سعار تبليتا كاب سعار تبليت كايا كاب سعار تبليت كايا كاب سعار تبليتا زانفسي كاب سعار تبليتا سلخا قويتا هللويا
كساب حجي زصوراني بروخات داوكاين يسوس كساب حجي زتسكماني بحيلي أيكون بروخات داوكاين أي تعجزتخا ومحرت لوهاتكا إنا تدنكو بارخكا قويتا أما سكنكا نسخاس مسكانايخا يسوس سي مسكانايخا كساب حجي زصوراني بروخات داوكاي كساب حجي زتسكماني بروخات داوكاي عبيد تعجزتخا عبيد محرت لوهاتكا إنا تدنكو بارخكا قويتا أما سكنكا نسخاس نسكانايخا يسوسي نسكانايخا بقاهي تكي زي متصي عبتحتي اقرخاي ود دنقاسكا اي تخل كلنن بترقيد قاسكا اتقل حررتا تحوتا تسمعو نلبو منتبرتعو ولدي إلكا لكيف كاني نتسن نعكا كبيب كاني نتسن نعكا كبيب كاني نتسن نعكا عبرتي كاني نتسن نعكا عبرتي كاني كساب حجي حجي سعد زصوراني بروخات داوكاين كساب حجي زتسكماني بروخات داوكاين عبيت وتعجزتخا تعجزكاني واي ومحرت لوهاتكا كل جزي إنا تدنكو بارخكا قويتا أمسكنكا نسخاس نسكانايخا بلعلنا خان رديتي لو أملا عبسما زتو تحكا صبباد نومت سجيريو تسيري عبداوكا عزين ممانو زشكر كنتا تساجير كايا يوتي تاموز تفردت يوتي إنه تزمر الكا إنه تزمر الكا إنه تزمر الكا إنه تزمر الكا إنه تودسكا إنه تودسكا إنه تمسكنكا إنه تمسكنكا إنه تمسكنكا إنه فكنت بللكا إنه
تمسكنك إنه فقمت بللك إنه تمسكنك إنه تمسكنك إنه تبارخك إنه تبارخك إنه لعلت بلك إنه لعلت بلك إنه يسوس يوتي تخبرك إنه نعاخا نبينخا تخبرك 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 تودسك تودسك تمسكنك تمسكنك መንፈስ ቅዱስ ነመስግነካለና ኢየሱስ ክርስቶስ ነመስግነካለና እግዚአብሔር አቦና ነመስግነካለና ልዕል ነብለካለና እግዚአብሔር ሃሌሉያ ንስኻ በይንኻ ክበር ኣብ ህይወትና ንስኻ በይንኻ ግዛእ እግዚአብሔር አቦ ሃሌሉያ ሎሚ ምትሓት ክኾነልና እግዚአብሔር ኣብ ቅድሜኻ ምምልላስ ክኾነልና እግዚአብሔር ትሕት ክንብለልካ እግዚአብሔር አቦ ንዓኻ ጥራሕ ከነኽብረካ እግዚአብሔር አቦ እግዚአብሔር አቦ ካብ ክብረት ህይወትና ክንወፅእ እግዚአብሔር አቦ ንዓኻ ደኣ ከነኽብር ጎይታ ባሮትናትካ ክንከውን ክትረድኣና ጎይታ ንጽልይ ኣለና እግዚአብሔር አቦ ክትምሳና ዝጸናሕካ ሕጁን እግዚአብሔር አቦ ብቓልካ ተዛረበና ብቓልካ ማዕደና እግዚአብሔር ሃሌሉያ ፈውስን ዘድልዮ ፈውስ ኩኖ እግዚአብሔር አቦ ሕሙማት ክሳቀዩ ኣይትግደፎም እግዚአብሔር አቦ ሃሌሉያ ዝጠመዩ ክዕንገሉ እግዚአብሔር አቦ ረድኤትካ ይብዛሓሎም ንብል ኣለና እግዚአብሔር አቦ ጎይታ ተመስገን ምሳና ስለ ዝጸናሕኻ ተመስገን ጎይታ ክሳዕ ምጽኣትካውን ምሳና ስለ ዘለኻ ነመስግነካ ኣለና በይንና ስለ ዘይትገድፈና እግዚአብሔር አቦ በይንና ስለ ዘይትሓድገና እግዚአብሔር አቦ እሙን ኣምላኽ ምዃንካ እግዚአብሔር አቦ ንእመን ኣለና ኩሉ ክብሪ ንዓኻ ይኹን in Jesus name amen እግዚአብሔር ይመስገን እንደገና እግዚአብሔር ድል ዘሃበና እግዚአብሔር ከመስግኑይና ክንጽልይና ቁሩብ አቡነ አብቃል አምላክ ክንከይዲና እስኪ በጸሎት መንፈስ ኮይና እንጸልይ ኢየሱስ ክርስቶስ ትማልን ሎመን ዘለዓለም ሕያው ንሱ ዘለዓለማውን ሕያውን ዝኾነ ጎይታ ዘይልወጥ ካብ ዘለዓለም ንዘለዓለም ሕያው ዝኾነ بزلعلماو كبرو زنبر بزلعلماو دم كيدانو غسنتو زفتم تالاق غويتا تعب غويتا أما أخلنا منفس قدوسن بحيلن عوشتن أبدقن زلنا جابهر بمنفسو كريستوس إيسوس بتأقو كتنكفنا اتنايزل عالم كبرن حيلون أبهيوتنا خون كنصلينا يسوع كريستوس هاللويا يسوع كريستوس تمالن لومن نزل عالم هياوي نسو خابزل عالم نزل عالم هياوي نسو خابزل عالم نزل عالم نغوسيو ناي نغستات نغوس ناي غويتوت غويتا زخونه اتز تعرد گنشل بدمو زعدگنا زل عالماو تسفان هيوتن زهابنا ويتانا مدحنا يسوع كريستوس منفسو أما أخلنا بملآت كملالس نزبنو زخون سأجان حيلن أما أخلنا خفصس يسوع هاللويا وهاللويا يسوع
ኢየሱስ ክርስቶስ ኢየሱስ ክርስቶስ ወደ አምላክ አማኸልና በመልአት ተመላለስ በኽብርኻ ተመላለስ በኃይልኻ ተመላለስ በግርማኻ ተመላለስ በሞገስካ ተመላለስ በስልጣንካ ተመላለስ በትዝዕጽፍ ዘለዓለማዊ ኪዳን ደምካ አማኸልና በኽብሪ ሕለፍ بخبر حلف أما أخلنا بموجس كحلف يسوع كريستوس السخاء حلف حلفه كل نجر السخاء حلفه يسوع كريستوس السخاء تحالفه خلها تزفس سيقنا تستسبريت الجن تزحممي فوس تستأثر فتح تزدخمي برتع يسوع كريستوس ود أملاخ السرايا ويخامو منفس قدوسن بحيلن أما أخلنا تملالس بخبرها تملالس بحيلها تملالس بقرما خان بموغس كان تملالس يداوكا أما أخلنا بملآت يحلف اتزل ألما وحيلها اتزل ألما وكبرها اتزل ألما وموغسكا اتزل ألماو تأجها اتزل أفزل ألماو كيدانكا أما أغلنا بملآت يفسس بمنفس قدوس حيلي يسوع كريستوس ودهياو أملاخ نسخا إخامو ناهيوت قال زلكا نسخا إخامو يسوع كريستوس بجكاها هيوت زهب يلنمو اتي هيوت زهب قالكا بمنفس قدوسن بحيلن يغلص بخبرن بموغسن يغلص يسوع هاليلويا يسوع كريستوس ود أملاخ اتي كبور موغس كام أخلنا ملالس بقرما خان بموغس كان بحيل خان بكبر خان أما أخلنا تملالس اتحيال موغسكا اتحيال كبرها اتحيال إيدكا أما أخلنا نمفواس تملالس نمدحان تملالس إيدكا بخبرن بموغسنا أما أخلنا حلف نمفواس حلف نستصبر نمتسقان حلف نتزودق نمتنسع حلف قويتا يسوع كريستوس حيال قويتا منفس قدوسن بحيلنا أما أخلنا حلف أو يسوع مدحن نسخائها حيال نسخائها فواس نسخائها حارات وجن نسخائها هيوت تهب نسخائها مو قالكا منفس قدوسن بحيلن يغلص نايك قالكا ميستر بمنفس قدوس يغلص يسوع كريستوس هاليلويا مدحنيها زمسلك يلن زودادرك كايلن بقرما خان بحيل خان زمسلك كايلن كابزل عالم نزل عالم نسخائها كابزل عالم نزل عالم هياويها كابزل عالم نزل عالم كبوريها كابزل عالم نزل عالم هيوتيها يسوع كريستوس نودسكا نخبركا بأمنة بتسفان شمكا نتوعو يسوع شمكا مدحنيو شمكا فواسيو شمكا هيوت يهبيو اتي هيوت زهب شمكا منفس قدوس ملآت يغلص بحيل يغلص بخبري يغلص بغرما يغلص يسوع كريستوس تمالن لومن نزل عالم هياويها هاليلويا አዳኜ ኢየሱስ ገናናው የእጄን ሰንሰለት በጠሰው ተመስገን ልበል ልቀኝለት ከእግሩ ስር ልውደቅ
ልስገድለት ይህም አነሰበት ነፍሴን አስጨንቋት የጠላቴ ጩኸት አይኖቼን ባነሳ ከላይ ስመለከት ከመቅደሱ ሆኖ እምባዬን አበሰው ያሰረኝን ገመድ ጌታ በጣቱ ተመስገን ልበል ልቀኝለት ከእግሩ ስር ልውደቅ ልስገድለት ይሄም አነሰበት የሞት ቀንበር ከብዶኝ የአመፅ ፈሳሽ ውጦኝ ሲኦል አፉን ከፍቶ ባጥንት ያስቀርቶ ስሞታ ነገርኩት ለአምላኬ ሳልሰለች እግዚአብሔር ተቆጣ ምድር ተናወጠች አዳኜ ኢየሱስ ገናናው ሃሌሉያ ኢየሱስ ክርስቶስ ወደ አምላኽ ዝመስለካ የለን ሕያው መድሕኒኻ ሕንቅል ሕንቅሊተ ይትፈትሕ ማእሰርቲ ትበታትኽ ንስኻ ኢኻ እሞ ነመስግነካ ኣለና ቃልካ መንፈስ ቅዱስ መልአት ኣብ ማእኸልና ብኽብሪ ይገለጽ እትናትካ ዝኾነ ነገር ይሕለፍ እትናትካ ዘይኮነ ኩሉ በኢየሱስ ክርስቶስ ስም ዝተዓጸወ ይኹን አሜን። ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ኢየሱስ ክርስቶስ ሎሚ ሕያው እዩ ጽባሕ ሕያው እዩ ድሕሪ ጽባሕ ሕያው እዩ ካብ ዘለዓለም ንዘለዓለም ሕያው እዩ ሎም ምሸት እንደገና ቃል አምላኽ ካብ ግብረ ሐዋርያት ምዕራፍ 16 ዘሎ ክሪና ኣብቲ ዝሓለፈ ኣብ ምዕራፍ 3 ዝራእናዮ ሐዋርያው ጴጥሮስን ሐዋርያ ዮሐንስን ናብ ቤት ጸሎት ክኸዱ ከለዉ ዘጓነፎም ነገር ኢናሪኢና ሕጂ ድማ ደኪምና ጳውሎስን ሲላስን ድማ ናብ ቤት ጸሎት ክኸዱ ከለዉ እንታይ ከም ዘጓነፎም ኢና ንርኢ ጸሎት ኣብ መንግስቲ አምላኽ እቲ ሓደ ዓቢ መሳርሒ ከም ዝኾነ መጽሓፍ ቅዱስ ይነግረና ጎይታና መድሕና ኢየሱስ ክርስቶስ ቅድሚ 2000 ዓመት አጥቢቁ ይጸልይ ነይሩ ቅድሚኡ እውን ነቢ ኢሳያስ ኣብ ምዕራፍ 38 39 ኢየሩሳሌም ምስተኸበበት ኣብ ቅድሚ አምላኽ ጸሎት ከም ዘቕረበ ንሪኢና ጸሎት ወይ ናይ ጸሎት ቤት ሰባት ንአምላኽ ዝደሊሉ ቦታ ንአምላኽ ዝደሊሉ ስፍራ እዩ ስለዚ ሐዋርያት ሓደ ልማድ ነይርዎም እቲ ልማዶም እንታይ እዩ ናብ ቤት ጸሎት ይኸዱ ናብ ቤት ጸሎት ከይዶም ንገጽ አምላኽ ይደልዩ ሐዋርያው ዮሐንስን ሐዋርያው ጴጥሮስን ናብ ቤት ጸሎት ክኸዱ ከለዉ ነቲ ዝለመሰሰብ ኣብ መገዲ ረኺቦሞ ብሽም ጎይታና ኢየሱስ ክርስቶስ እንታይ ከም ዝኾነ ሪኢና ኢና ሎም ምሸት ድማ ካብ ግብረ ሐዋርያት ምዕራፍ 16 ቁጥር 16 ጳውሎስን ሲላስን ናብ ቤት ጸሎት ዝግበረሉ ክንከይድ ከለና መንፈስ ጥንቆላ ዘለዋ ንጎይተታ ኸዓ በቲ ምጥንቋል ብዙሕ እተርብሖም ዝነበረት ግዝእቲ ተጓነፈትና ንሳ ኸዓ ደድሕሪ ጳውሎስን ደድሕሬና እናሰዓበት እዞም ሰባት እዚኦም ኣገልገልቲ ልዑል አምላኽ እዮም መገዲ መድሓን ከዓ የምህሩኹም ኣለው እናበለት ዓዊላ ትዛረብ ነበረት ነዚ ነገር ዝውን ብዙሕ መዓልቲ ደጋገመቶ ጳውሎስ ድማ ድሕሪ ብዙሕ ምጽማም ግልጽ ኢሉ ነቲ ርኹስ መንፈስ ካብኣ ክትወፅእ ብስም ኢየሱስ እዘካለኹ በሎ በታ ግዜ ትኣውን ወፀ ይብለና ኣብዚ ክፍሊ እዚ እንሪኦ ሓደ ነገር እንታዮ
ናብ ቤት ጸሎት ዝግበረሉ ቦታ እዮም ዝኸዱ ነይሮም ናብ ቤት ጸሎት ዝግበረሉ ቦታ እንዳኸዱ ከለዉ ኣብ መገዲ ዘጓነፎም ሓደ ነገር እዩ እቲ ዘጓነፈቶም ሰበይቲ እንታይ ዓይነት ሰበይቲ እያ ናይ ጥንቆላ መንፈስ ዝነበራ ሰበይቲ እያ እዛ ናይ ጥንቆላ መንፈስ ዝነበራ ሰበይቲ ደጋጊማ ንጳውሎስን ንሲላስን እዚኣቶም መገዲ ኣምላኽ ዘምህሩ ሰባትዮም እንዳበለት ደጋጊማ ትዛረብ ነይራ እዛ ሰበይቲ ትዛረቦ ነገር ከም ሰብ መጠን ክንዓስቦ ከለና ጌጋ ኣይኮነን ከም ሰብ መጠን ሐዋርያው ጳውሎስን ሐዋርያው ጢሞቴዎስን ሐዋርያው ሲላስን መገዲ ኣምላኽ ዘምህሩ ድሕነት ኣምላኽ ዝዛረቡ ብዛዕባ መድሕና ኢየሱስ ክርስቶስ ዝሰብኩ ሐዋርያት እዮም ዋላ ሓደ ጌጋ የብሉን ተቃላት ንዚ ነገራት ግን ደጋጊማ ትዛረቦ ነይራ ኣብ ካልእ ትርጉማት እንታይ ይብል ሐዋርያው ጳውሎስ መንፈሱ ተረቢሹ ይብል ደጋጊማ ክትዛረብ ከላ መንፈሱ ከም ዝተረበሸ ይዛረብ ስለዚህ ሐዋርያው ጳውሎስ ግልጽ ኢሉ ዝበላ ነገር ሓደ ነገር እዩ ብጎይታ በኢየሱስ ክርስቶስ ስም ካብኣ ከም ዝወፅእ ነቲ ክፉእ መንፈስ አዚዝዎ ማለት እዩ እቲ ክፉእ መንፈስ ሽዑ ንሽዑ ወፅዩ ሽዑ ንሽዑ ምስ ወፀ እቲ ክፉእ መንፈስ ሐዋርያ ጳውሎስን ሲላስን ዘጋጠሞም ነገር እንታይ እዩ ተይልና እቶም ዋናታታ ሒዞሞም ንምንታይ ሒዞሞም ተይልና ረብሓ ዝረኽቡላ ዝነበረ ሰበይቲ እያ እሳ ብትገብሮ ናይ ጥንቆላ መንፈስ እሳቶም ተረባዕቲ ነይሮም ዝተፈላለዩ ጥቕምታት ይረኽቡ ነይሮም ስለዚ ዋናታት ኣለዋ እሳ ጊላያ ነይራ መገልገሊት እያ ነይራ ባርያ ነይራ ናታቶም አገልጋሊት እያ ነይራ ስለዚ ዋናታታ እቲ መንፈስ ከም ዝወፀ ምስ ፈለጡ ንጳውሎስን ንሲላስን ናብ ዕዳጋ ናብቶም ሽማምንቲ ጎቲቶም ወሲዶሞም እዚ ምኽንያቱ እንታይ እዩ ተይልና ሓደ ናይ ጎይታና ናይ ኢየሱስ ክርስቶስ ሽም እዩ ናይ ጎይታና ናይ ኢየሱስ ክርስቶስ ሽምን ናይ ጥንቆላ መናፍስትን ኣይቃደውን እዩ ናይ ጸልማት አሰራርሓ ክቃዶ ኣይክእልን እዩ ብሓደ ኸይድ ኣይክእልን እዩ ክሰማማዕ ኣይክእልን እዩ ክሰማማዕ ዘይክእለሉ ምኽንያት ሓደ እንታይ እዩ ብጎይታና በኢየሱስ ክርስቶስ ስም ርኹሳን መናፍስቲ ይወፅዮም ኣብቲ ዘበን እቲ ልሙድ እዩ ጥንቆላ ኣስማት ዝተፈላለዩ ናይ መናፍስቲ አሰራርሓ ዝተለመደ ነገር እዩ ዋላ ኣብ ዘበን እውን ዝተለመደ ነገር እዩ ኣሎ ስለዚ ናይቲ ጸልማት ኃይሊ አገልገልቲ ዝኾኑ ማለት ጠንቆልቲ ናይቲ ጸልማት ኃይሊ መገልገልቲ ብርኹሳን መናፍስቲ ዝጥንቁሉ ንሰባት ዝሓልሙ ንሰባት መጻኢ ዕድሎም ዝዛረቡ ንሰባት ዝተሰወረ ሚስጥራት ክንገልጽ ኢና ዝብሉ ዓይነቶም ጠንቆልቲ ማለት ስለዚ እዛ ጠንቋሊት እዚ መንፈስ ካብ ውሽጣ ስለ ዝወፀ ጎይተታ ሓሪቆም ንምንታይ ተይልና ንሳ ብትጥንቁሎ ናይ ጥንቆላ ስራሕ እሳቶም ማዕለያ ዘይብሉ ሰልዲ ይእክቡ ነይሮም ጥቕሚ ነይርዎም መኽሰብ ነይርዎም ስለዚ መኽሰቦም ስለ ዝፈረሰ መኽሰቦም ስለ ዝሰኣኑ ንጎይታን ኢየሱስ ክርስቶስ ሐዋርያት ናብ ዕዳጋ ጎቲቶም ኣብ ቅድሚ ሹማምንቲ ከሲሶሞም ዝተኸሰሰሉ ምኽንያት እንታይ እዩ ተይልና ዝበልዎ ሓደ ነገር እዩ እዞም ሰባት እዚኦም ኣይሁድ እዮም ንኸተማና ከዓ የናዕብዎ ኣለዉ ንሕና ሮማውያን
ክንቅበሎ ኾነ ክንገብሮ ዘይግባአና ባህሊ ይሰብኩ ኣለዉ እቲ ህዝቢ ኸዓ ኣብ ልዕሊኦም ተንሲኡ ተጻብኦም እቶም ሮማውያን ሰበስልጣን ድማ ክዳውንቶም ገፊፎም ብበትሪ ኸዘብጥዎም ኣዘዙ ብዙሕ ምስ ገረፍዎም ከዓ ናብ ቤት ማእሰርቲ የእተውዎም ነቲ ሓላዊ ቤት ማእሰርቲ ድማ ኣጽኒዑ ክሕልዎም ኣዘዝዎ ንሱ ነዚ ትእዛዝ እዚ ምስ ተቐበለ ከዓ ናብቲ ዝውሻጠ ቤት ማእሰርቲ እተውዎም ኣእጋሮም ድማ ብመቁሕ ጉንዲ ኣጽኒዑ ኣሰሮም ይብል ኣብዚ ክፍሊ እዚ እንሪኦ ነገር እንታይ እዩ ዝተኸሰሱሉ ክሲ ካልእ እዩ ንሕና ሮማውያን ከለና ናብ ፖለቲካ ቀይሮም ንሕና ሮማውያን ከለና ክንቅበሎ ዘይግባአና ባህልን ስርዓትን ሒዞምልና መጺኦም እዞም ሰባት እዚኣቶም እንታይ እዮም ኣይሁዳውያን እዮም ዝብል ክሲኦም ኣቕሪቦም እዚ ክሲ እዚ ኣብቲ መጋበያ ወይ ኣብቶም ሽማምንቲ ተቐባልነት ከም ዝረክብ ይፈልጡ እዮም ወይ ካብታ ጊልያ እዞም ሰባት እዚኣቶም ክፉእ መናፍስቲ ወይ ናይ ጥንቆላ መንፈስ ኣውፅኦም ኢሎም ኣይከሰስዎምን ብባህሊኦም ከሲሶሞም ክንቅበሎ ዘይግባአና ባህሊ ኣያፍረሱን ብጣዕሚ ዝገርመኩም ነገር ባህሊ ናይ ሮማውያን ኣይተንከፉን ጳውሎስ ታሪኹ ክንሪኦ ከለና ናይ ሮማውያን ባህሊ ኣጸቢቑ ዝፈልጥ ናይ ሮማዊ ዜግነት ዘለዎ ሰብ እዩ ሮማውያን እንታይ ይጸልኡ ሮማውያን እንታይ ይፈቱ ኣዳዕዲዑ ዝፈልጥ ሰብ እዩ እቲ ዝተኸሰሰሉ ክስ ግን እቲ ጉዳይ ካልእ እዩ እቲ ክስ ድማ ካልእ እዩ ኩሉ ሻዕ ከምዚኡ ዝኸውን እቶም ሰባት ነቶም ሐዋርያት ዝረትዑሉ መገዲኦም ደልዮም ነቶም ሐዋርያት ሕነ ክፈድይዎም እዮም ደልዮም ናብ መጋብያ ክወስድዎም ከለዉ ስለዚ ዘቕረብዎ ክስ እንታይ እዩ ነቶም ሹማምንቲ ከእምን ዝኽእል ዘረባታት እዮም ሒዞም መጺኦም እቶም ሹማምንቲ ከኣምንዎ ዝኽእሉ እንታይ እዩ ንሕና ሮማውያን ኢና ሮማውያን ከለና ክንቅበሎ ዘይግባአና ባህልታት ሒዞምልና መጺኦም ካልእ ባህሊ ሒዞም ኣይመጹን ኢየሱስ ክርስቶስ ጎይታ ከም ዝኾነ ጥራይ እዮም ዝሰብኩ ነይሮም ኣብ ምዕራፍ 16 ክርኢ ከለና ሐዋርያ ጳውሎስ ይኹን ሲላስ ብዛዕባ ክርስቶስ እዮም ዝሰብኩ ነይሮም ብዛዕባ ክርስቶስ ኢየሱስ ምድሓን በዓል ሊድያ ብክርስቶስ ከመይ ከም ዝኣመና ልዕል ኢልና ኣብ ቁጽሪ 11 ክሪኦ ንኽእል ኢና ብዛዕባ ክርስቶስ እዮም ዝሰብኩ ነይሮም ካልእ ሰበኽዎ ስብከት የለን ነቲ መድሕን ክርስቶስ ኢየሱስ ብዛዕባ ክርስቶስ ኢየሱስ እዮም ሕጂ እዞም ሰባት እዚኣቶም ናብ ቤት ማእሰርቲ ተወሲዶም ናብ ቤት ማእሰርቲ ዝኣተውሉ ምኽንያት ካልእ ነገር ኣይኮነን ካብታ ብመናፍስቲ ተኣሲራ ዝነበረት ሰበይቲ ሓራ ስለ ዝወፀት ብስም ጎይታና መድሕና ኢየሱስ ክርስቶስ ስለ ዝተናገፈት ሓራ ስለ ዝወፀት እቶም ሰባት ድማ ኣብ ውሽጡ ክሪኦ ከለና ጥቕሞም ስለ ዝጎደሎም ጥቕሞም ጎድልዎም መጠቀምያ ወይ መጋበርያ ናታቶም እያ ነይራ በኣዮም ዝጥቀሙ ነይሮም ጥቕሞም መኽሰቦም ጠፊኡ ስለዚ ነቶም ሐዋርያት ናብ ቤት ማእሰርቲ ጎቲቶሞም ምጽማም ግልጽ ኢሉ ነቲ ርኩስ መንፈስ ካብኣ ክትወፅእ ብስም ኢየሱስ እዘካ ኣለኹ በሎ በታ ግዜቲ እውን ወፀ ጎይተታ ድማ ተስፋ ረብሕኦም ከም ዘቋረፀ ምስ ረኣዩ ተስፋ ረብሕኦም ከም ዘቋረፀ ጎይተታ ተስፋ ረብሕኦም ከም ዘቋረፀ ምስ ረኣዩ ዝገበርዎ ስጉምቲ እንታይ እዩ ተይልና ንጳውሎስን ሲላስን ሓዝዎም
ተታይዞም ዝገርም እዩ ተስፋ ረብሖም ምስተቋረፀ ሒዞም ኣታውዮም ያ just business business ስለዝኾነ ከምዚ ሓደ ትካል ከም ዝተዓፀዎም ሕሰብዎ ከምዚ ሓደ ትካል ወይ ከምዚ ሓደ ፈልፋሊ ዓይኒ ማይ ዝኾነ ምንጪ ክዕፆ ከሎ ሰብ ዋ ክንፀሚኢና ጉድኣት ኮርደና ኢሉ ከም ዝበሳጮ ከምኡዮም እቲ መንፈስ ምስ ወፀ ወዲያው ሓዝዎም ምክንያቶም እሱ እዩ ካልእ ምክንያት የብሎምን ዝኸሰስቦም ክስ ግን ካልእ እዩ ንሕና ሮማውያን ከለና ክንቅበሎ ዘይግባአና ባህሊ ይሰብኩን የምህሩን ኣለው ኢሎም እዮም ከሲሶሞም እቲ ውሽጡ ግን ካልእ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኣብ ቅድምቶም ሮማውያን ሰበስልጣን ደው ኣቢሎም ከዓ ከምዚ ስዕብ እናበሉ ከሰስዎም እዞም ሰባት እዚኦም ኣይሁድ እዮም ንኸተማና ከዓ የናዕብዎ ኣለው ንሕና ሮማውያን ክንቅበሎ ኾነ ክንገብሮ ዘይግባአና ባህሊ ይሰብኩ ኣለው እቲ ህዝቢ ከዓ ኣብ ልዕሊኦም ተንሲኡ ተጻብኦም ይሰብኩ ኣለው ስብከቶም ዝነበረ እንታይ እዩ ኢየሱስ ክርስቶስ የድሕን ካልእ ስብከት ኣይነበሮምን ካልእ ትምህርቲ ኣይነበሮምን እዚዩ እቲ ናይ ጎይታና ናይ መድሕና ናይ ኢየሱስ ክርስቶስ ሽም ብሓይልን ብመንፈስ ቅዱስን ክግለጽ ከሎ ናብ ሃዋርያት ካልእ ተጻብኦ የምጽኢሎም ሽልማት ኣይተዋሃቡምን ካልእ ሽልማት ኣይተዋሃቡምን ካልእ ነገር ኣይተገበረሎምን ወይ ካርፔት ኣይተነጸፈሎምን ቀይሕ ካርፔት ተጎቲቶም እዮም ከይዶም ሓደ ግን እምነት ነይርዎም ብሽም ጎይታ መድሕን ኢየሱስ ክርስቶስ ከኣምኑ ጥራይ ዘይኮነስ ብሽሙ መከራ ክቕበሉ ከም ዘለዎም ሙሉእ እምነት ነይርዎም እዚዩ እቲ ሓደ ነገር ሙሉእ እምነት ነይርዎም ብዛዕባ እቲ ዝበጽሖም መከራ ብዛዕባ እቲ ዝበጽሖም ነገራት ዘይኮነስ ብዛዕባ ጎይታና መድሕና ኢየሱስ ክርስቶስ ወንጌል ጥራይ ይገዶም ነይሩ ብዛዕባኡ ዝጭነቁ ነይሮም ካልእ ሓሳብ ኣይነበሮምን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ርኹስ መንፈስ ካብኣ ክትወፅእ ብስም ኢየሱስ እዘካ ኣለኹ በሎ ሽዑ ንሽዑ ድማ ወፂኡ እዚ ናይ ጥንቆላ መንፈስ ካብኣ ወፂኡ ካብኣ ምስከደ ቶም ሰባት ድማ ሒዞሞም ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መጽሓፍ ቅዱስ ወይ እግዚአብሔር ኣምላኽ ካብ ዝጽየፎ ነገራት ሓደ እንታይ እዩ ተይልና ጥንቆላ እዩ ብዛዕባ ጥንቆላ መጽሐፍ ቅዱስ ደጋጊሙ ይዛረብ ብዛዕባ ጥንቆላ ዝሓለፈ ሓደ ዝተፈለጠ ጠንቋላይ ነይሩ ኣብ ደብረ ዘይት ከባቢ እንታይ ኢሉ ክመስክር ሰሚዐዮ ብክርስቶስ ኢየሱስ ኣሚኑ ጎይታ ተቐቢሉ ሕጂ ኣማኒ እዩ ብጣዕሚ ዝገርመኒ ዝነበረ ኢሉ ኣመንትስ ከጠንቁሉ ይመፁ ነይሮም ኢሉ ኣይገርምን ኣመንቲ ተተሓሒዞም ምስ መሓዙቶም ዕድሎም ክሪኡስ ይመፁ ከጠንቁሉ ይመፁ ብጣዕሚ ይገርመኒ ነይሩ ብጣዕሚ ይገርመኒ ነይሩ ድሓርሱ ጎይታ ምስ ተቐበለ ኣብ ተኻንሸሉ ዓብ ጥቕሲ ሰቒሉ ሕጂ እቲ ኣማኒ ማለት እቲ ጴንጤ ከም ልማዱ ንትምህርቱ ከጠንቁል ክመፅእ ከሎ ጥቕሲ ርዩ እንታይ ዳ የብሎ ኣሎ ኣነ ጎይታ ተቐቢለ በልስኻ እውን ተመለስ ኢልዎ ኣማኒ እውን እንዳጠንቋል ይኸይድ እዩ
ኣማን ወንዳ ጠንቋል ይመላለስ ካብ ኩቱር ድሌት ዝተላዓለ ካብ ኩቱር ሸውሃት ዝተላዓለ ካብ ኩቱር ዘጋጠመን ነገር እዚዩ ካብ ኩቱር ጽምእ ዝተላዓለ ካብ ኩቱር ናይ ዘዓለም ነገር ብዛዕባ ዕድሉ ክፈልጥ ብዛዕባ መጻዩ ክፈልጥ ስለዝደሊ ዘይበጽሖ ቦታ የለን ኢየሱስ ክርስቶስ ይጽየፎዩ ንጥንቆላ ኢየሱስ ክርስቶስ ይጽየፎዩ ኢየሱስ ክርስቶስ ይጸሎዩ ጥንቆላ ብጣዕሚ ዘጸይፍ ተግባር ብጣዕሚ ዘጸይፍ ተግባር ኣብ ቅድመ ኣምላኽ ዝፍንፈን ተግባር ፍንፉን ተግባር ሰባት በክርስቶስ ኢየሱስ አሚኖም እንዳ ጠንቋሊ ክኸዱ ኣብ ቤት ኣምላኽ ክመጹ ይኽእሉ እዮም እዚ ዋላ ሓደ ሓድሽ ነገር ኣይኮነን እዚ ግን ኣብ ቅድመ ኣምላኽ ዝተጸለዩ እግዚአብሔር ኩሉ ሻዕ ንመን የጠንቅቕ ተይልና ንጥንቆላ ንኣስማት ንኣስማተኛታት እግዚአብሔር ይማዓቶም ኣብ ትንቢተ ኢሳይያስ እስኪ ክርኢና እግዚአብሔር ንኢሳይያስ እንታይ ኢልዎ ንኢሳይያስ እግዚአብሔር ንኢሳይያስ ምዕራፍ 8 ካብ 11 አጠንቅቆ ከምዚ ኢልዎ ነቢይ ኢሳይያስ እግዚአብሔር ንኢሳይያስ ከም ዘጠንቅቆ እግዚአብሔር በኃያል ኢዱ ከም ዝተዛረበኒ ተዛሪቡኒ እሞ በመገድ እዚ ህዝብ እዚ ከይመላለስ ከምዚ ኢሉ ገሰጸኒ እዚ ህዝብ እዚ ምምሓል ንዝብሎ ኩሉ ምምሓል ኣይትበልዎ ነቲ ዝፈርሕዎ ኸ ኣይትፍርሕዎ ብኡውን ኣይትሰክዑ እግዚአብሔር ጎይታ ሰራዊት ንዑ ቀድስዎ ንሱ ፍርሓትኩም ይኹን ንሱ ፍርሓትኩም ይኹን ንሱ ስምባደኹም ይኹን ንሱ ኸኣ መቅደስ ክኸውን እዩ ነተን ክልተ ቤት እስራኤል ገና እምነ ምዕንቃፍን ከውሒ ምንስታትን ነቶምን ኣብ ኢየሩሳሌም ዝነብሩውን መድፈናን መፈንጠጣን ክኾኖም እዩ ብዙሓት ካባታቶም ከኣ ክዕንቀፉ ክወድቁን ክስበሩን ክፍንጨሩን ክተሓዙን እዮም ቀጺሉ ነቶም መናፍስቲ ሙታት ዝሓቱ እዩ መጠንቀቕታ ይቡ ንመን ነቶም መናፍስቲ ሙታት ዝሓቱ ነቶም መናፍስቲ ሙታት ዝሓቱ መናፍስቲ ሙታት ዝስዕቡ ንዓታቶም ድማ መጠንቀቕታ ይብዎም ኣብ ማእኸል ደቀ መዛሙርተይ ምስክር እሰር ሕግውን ሓትም ሕተም ኣነስ ነቲ ካብ ቤት ያዕቆብ ገጹ ዝሓበአ እግዚአብሔር እጽበ ብኡውን ተስፋ እገብር ኣለኹ እነሆ ኣነን እቶም እግዚአብሔር ዝሃበኒ ደቅን ኣብ ከረን ጽዮን ዝነብር እግዚአብሔር ጎይታ ሰራዊት ኣብ እስራኤል ንተኣምራትን ንትእምርትን ክኾነን ኣለና ንኾኖለና ኮይና ኣለና ነቶም ብሕሹኽሹኽ ብሰላሕላሕ ዝዛረቡ ጠንቆልትን ኣስማተኛታትን ጠይቁ እንተበልኹም ንስኻትኩም ከኣ ህዝብዶና ኣምላኹ ኣይሓትትን እዩ ብዛዕባ ሕያዋንሲ ንሙታት ዶ ይሕተት ኢልኩም መልሱሎም ናብ ሕግን ናብ ምስክርን ከምዚ ዝመሰለ ቃል እንተ ዘይተናገሩ በሓቂ ወጋዕታ የብሎምን እዚ ማለት እንታይ ማለት እዩ እግዚአብሔር ንመናፍስቲ ሙታት ዝሓቱ ንጠንቆልቲ ዝሓቱ ከመይ ዓይነት መጠንቀቕታ ከም ዝሃቦም እግዚአብሔር ኢሳይያስ እንታይ ኢሉ እግዚአብሔር ገጹ ክሳብ ዝመልስ ክጽበዮ ናበይውን ኣይከይድኒ ንሕና ኣብ ጽዮን ከረን ዝነብር ንጎይታ ሰራዊት
نحن دك مزامورتين ملكتن تأمراتن كنكون إنا እግዚአብሔር አምላክ አብዝቃለ ዝነገረና እንታዩ ተይልና እግዚአብሔር ንጠንቁልትን ጥራይ ዘይኮነስ ንቶም ዘጠንቁሉ ከማን ይማዓቶሚ አሞዳታ በፍላይ እቲ ዝኸበደን ዝመረረን ነገር እንታዩ ተይልና በሽምጎይታና መድህና ኢየሱስ ክርስቶስ አብዛ አመኑ አማኸል አመንት ዝግበር እሱ ኸቢድዩ ብሽም ጎይታና ኢየሱስ ክርስቶስ ብሽም መንፈስ ቅዱስ ዝግበር እሱ ኸቢድዩ እቶም ዝፈለየሎም እቶም ዝተፈለዩ ብኸምኡ ዝናበሩ አምላኽ ዕድል ክህቦም ይኽእል እዩ ኣብ ቤት አምላኽ ኮይኖም ግን ጥንቆላ ዝለማመዱ ንዓታቶም ከቢድ እዩ نعاتاتهم حدق اللو أبتن بيت إيساياس انتايلو معرف عسرتت شعات تقوطر سلسته منفس قبتي أوشتو ترايك خونيو نمخرود ما كنتوه قبرئي نساتهم كا نتاوتاتن ناسماتنياتاتن نتنقلتن نمودقت زعقولن كعاتو يوم مالت منفس قبتي تروحوه قبري شعون تايم زخونو متى إساياس معرف عسرتت شعات تقوطر سلسته منفس قبتي عوشتو ترايك خونيو نمخرود ما كنتوه قبري نساتهم كا نتاوتات ناسماتنياتات نتنقلتن نمودقت زعقولن كحاتو أب كرمي نزغون نمتع يوم كعدت يوم زلواوان معرف إسراء وشديشته نابتهم منافس تنقولا زلوا من نام مودق تزعقولن بمنزرنا قد صعبوهم إلى التملس نفسي أنا قصي نابتا نفسي اتعا كملسي كمون قهزوي خاء كمون قصائي اتهزب أملاخ مالك اتهزب أملاخ نእግዚአብሔር أملاخ زملغ هزبي قصو مليسو زعقول نزودقون نتنقل تناس ما تنياتاتن السعب እግዚአብሔር بعلو كم زمعاتو إذن إساس إسران تشعاتن قطر 4 تواريدكي كم مدري كتزارب إغي قالكي بسال على كاب حمس كاب حمد كوت دمتها كم دمتي سوراي كم مدري سمع قالكون كاب حمد حشوشو كبليو إلوا نتا منافس صحابت مالتيو قال أيزينا 33 نسو ودهينهم ندقو بحوي أحلفهم بدبنا بتمن غيرو دما يفلت نبره أسمات يقبرن يتنقلن نبره منفس تنقلا زلوم مودت تزعقول دما أكبه مأنتي كخوريو خا أبقدم እግዚአብሔር بزح كفو قبره يبل بزو كفو قبره أبقدمي እግዚአብሔር قدام زينا 10 قصر 10 ساول كا نقال እግዚአብሔር بزي محلاون نتات انقاليت مغرب متياقون نእግዚአብሔር زبدلو وبدل بزبدلو بدل موتة فورتون زتصاوتو سبات تنقلاي امنت خوينم سبات فورتون زتصاوتو تاريخهم از تنقلاي وش كرافتي منفس أملاخ أي حقو سلوني يتعرر الليو እግዚአብሔር أملاخ نمنافس تنقلا يمعاتوميو يهارموميو يسوس كريستوس تمالن لومن نزل عالم هياوي
ዮስያስ ድማ ቃላትቲ ቀዳማይ ሳሙኤል 28 ቁጥር 8 ሳኦል ድማ ትርኢቱ ለዊጡ ካልእ ክዳን ተኸዲኑ ንሱ ክልተ ሰባት እውን ምስኡ ኮይኖም በለይቲ ናብታ ሰበይቲ መጹ በጃኺ መንፈስ ጥንቆላ ጌርክ ጠንቁልለይ ነታ ኣነ ዝብለክ ኸኣ ኣተንስእለይ በላ ሳኦል ነዚ ዝበለሉ ምኽንያት ሓደ ነገር ሳኦልን ነቢዩ ሳሙኤልን በአንሳብ ኣብ መንግስቲ ኣምላኽ የገልግሉ ነይሩ ክልቲኦም መገላገልቲኦም ነይሮም ሳኦል ግን ካብቲ ናይ ኣምላኽ ፍቓድን ሓሳብ ምስ ወፀ ኣብ ሳኦልን ኣብ ሳሙኤልን ዝነበረ ርክብ ተበቲኹ እዩ እግዚኣብሔር ገጹ ደውዩ ጠውዩ ናብ ቤት እሰይ ከይዱ እዩ ስለዚ ሳኦል ዝለመዶ ነገር ነይሩ ድምፂ ኣምላኽ ይሰምዕ ነይሩ ሳሙኤል ድምፂ ኣምላኽ የምፃሉ ነይሩ ንሳኦል ፍቓድ ኣምላኽ እንታይ ከም ዝኾነ ይግለጸሉ ነይሩ ካብ እግዚኣብሔር ምስ ተፈለየ ግን እግዚኣብሔር ካብኡ ምስ ረሓቐ ግን ርኹስ መንፈስ ይመጽእዎ ንሳኦል ርኹስ መንፈስ ኣብ ውሽጡ መጽኡ ምዕራፍ 16 ቀዳማይ ሳሙኤል ራእይዎ ኣብ ውሽጡ ርኹስ መንፈስ መጽኡ ካብ ኣምላኽ ኣሳቂዎ ይብለና ዳዊት ናብ ሳኦል ዝመጻሉ ምኽንያት ሓደ በገና ሒዙ ብርኹስ መንፈስ ይሳቀ ስለ ዝነበረ በገና ጋርመሉ ከሎ እቲ ርኹስ መንፈስ ይርሕቕ ነይሩ መንፈስ ኣምላኽ ምስ ዳዊት ነይሩ ሽዑ ሳኦል ኣብ መወዳእታ ኣብተን ዝጽየፈን ዝነበረ ኣብተን ዘጥፈአን ጠንቆልትን ኣስማተኛታትን ናብ እኑ ተመሊሱ ንምንታይ ተይልና ሕተትለይ ንመን ንሳሙኤል ፀዊዕኸ ሕተትለይ ናብታ ጠንቋሊት ከይዱ ልማድ እዩ ልማድ ሰብ ናይ ትንቢት ልማድ ተሃልዎ መወዳእቱ ናብ ጥንቁልና ይሰጋገር ኣማኒ ናይ ትንቢት ልማድ ኣብ ህይወቱ ተሃልዎ ናብ ጥንቁልና ይሰጋገር እግዚአብሔር ሓንሳብ ይዛረብ ካልኣይ ይዛረብ ኢየሱስ ክርስቶስ ሓራይ ውፅእ ኢየሱስ ክርስቶስ ዘለዓለሙን ዓኻ ትንቢት እንዳተዛረበ መንፈስ ቅዱስ አይነብርን ንዓኽ ትንቢት እንዳተዛረበ አይነብርን መንፈስ ቅዱስ 30 ዓመት ሙሉ ትንቢት ክሰምዑ ዝደልዩ ሰባት ኣለው 50 ዓመት ሙሉ ትንቢት ዝደልዩ ሰባት ኣለው ህይወት ዘይደልዩ ንክርስቶስ ዘይደልዩ መወዳእቶም ኣብ ታሕቲ ጸልማት ሙዳቂ ካልእ ነገር የብሉን ኣብ ህይወተይ ዘጋጠመኒ ክነግረኩም ብጣዕሚ ትንቢት ትደሊ ቆልዓ ነይራ ዘይተኸዶ ቦታ የለን ዘይትበጽሖ ቦታ የለን ኣብ መወዳእታ ናይ መንፈስ ጭንቀት ሒዝዋ መጨናቕ ጀሚራ دهار جزا عطيا بيت عطيا كوفيلا دهار حفتا مصيا تزار تاغلع تنبيت ابستزربلو بوتا يترفني حدا نغرغر رخيبا يتفلتن دهار كيدنا زراريبنا تصليو الله حراوصيا خام منفس يسوع كريستوس تمال اللو من نزل عالم هياوي نإيسوس كريستوس مدلاي اتزبالتايو اكزيابهر منفسيو بحقن بمنفسن زملخ املاخيو إيسوس كريستوس تقوصاصرو هيوت كل شاء اب هيوتو ناي منفس قدوس ملئات هالو كمنا حدش كيدان امنتي امان كله أوشتو منفس قدوس الله يبزح يوحد اكزيابهر بزردو مقدي يزاربوي مقلاب ترايو أقليبكا مسمع قدم 13 عامت
እግዚአብሔር እንታይሉ ተዛሪቦኒ ሎምንም እንታይ ከም ዝዛረቦ ይፈልጥን ኣብ ጸሎት ቦታ እንዳጸለና ኸለና ዓበይት ቡምባታት ነ ይራአየና ዓበይት ቡምባታት ኣነ ብዙሕ ራእየ ይርኢኒ ሕጂ ቡምባ ይዕጾ እቲ ቡምባታት ይዕጾ ዳር እንታይ ዳይ ቡምባ ይለብልበይ ያሕትት ትንቢት ጠጣው ቢለለኹ ንስተወሰነ ዓመታት ይሉ እግዚአብሔር ኣብ ኢትዮጵያ ከለው ካቡን ዳሃርከ እንታይ ተራእዩ እንታይ ተሰሚዑ እግዚአብሔር ይዛረብ እግዚአብሔር ከፍቶ ሁሉ ይዛረብ እግዚአብሔር በመንፈስ ቅዱስ ኃይል ትንቢት ዘዛረብ እግዚአብሔር በኃይል መንፈስ ቅዱስ ራእይ ዘርኢ አነ ታሪከይ ትንቢት ምዝራብን በተአምራትን በጸሎትን አገልግሎተይ እግዚአብሔር ዝተዛረቦ ግን ለአሜን የተተው ዝብል እግዚአብሔር ክሰርሕ ከሎ ይሰርሕ አነን እግዚአብሔር አይስርሖን እግዚአብሔር ግን በአይ ይሰርሕ እግዚአብሔር ክሰርሕ ከሎ حبيري يسرح እግዚአብሔር ሱቅ ክብል ከሎ ሱቅ ይብል እግዚአብሔር ሱቅ ክብል ከሎ ሱቅ በል እግዚአብሔር ሱቅ ክብል ከሎ ሱቅ በል አልበለዛ ተጋጊኻ ንሰባክ ተጋጊኻ ሱቅ በል ኢየሱስ ክርስቶስ ትማልን ሎምን ዘለዓለም ሕያው ኢየሱስ ክርስቶስ መተካታ ዘይብሉ ሽሙ ሂቡናለው ኢየሱስ ክርስቶስ መተካታ ዘይብሉ መንፈሱ ሂቡናለው ኢየሱስ ክርስቶስ መተካታ ዘይብሉ ሕይወት ሂቡናለው ተአምርትን ተአምራትን ቅዱሳን አገልገልቲ በመንፈስ ቅዱስ ኃይሊ ተመለኦም ዝገብሩ ወንበር ና አጋንንት ኮርስ ወሲዶም ዝገብሩ መጋብር አይኮነ አጋንንት ናይ ሙጻ ኮርስ ዝባሃላሉ ዝገርመካ በኮርስስ አጋንንት ወጽ ትሬኒንግ ተዋሂቦም ሰባት አጋንንት ተወጹ ኢየሱስ ክርስቶስ ናይ ትንቢት ኮርስ አለው ዝገርመኩም ተናገረው በለው ጨምረው ተናገር አናናናና ከተናገርከው ይሆናል እንዲህ ነው አይሆንም ያንተ ቃል አይደለም ናትከ ቃል አይኮነ ናትከ ቃል አይኮነን ሰር መንፈስ ቅዱስ አውሽተኻ ዝዛረቦ ቃል እሱ ይሰርሕ እሱ ይዝፍውስ ንሱ ይሐራዘውት ንሱ ዘናግፍ ኢየሱስ ክርስቶስ ትማልን ሎምን ንዘልዓለም ሕያው ከም ደገምቲ 19 ነብነብካዮ ከም ደጋሚ እንታይ ተምጾ ተአምራት አለው እንታይ ተምጾ ተእምርትን ተአምራት አለው ኢየሱስ ክርስቶስ ለዘላለም ሕያው ነው ሰው ዝም ብሎ የእግዚአብሔርን ማዳን ቢያይ መልካም ነው ሰው ዝም ብሎ የእግዚአብሔርን ማዳን ቢጠብቅ መልካም ነው ሰብ ስቂሉ ምድሃን አምላክ ተዝጽበይ ይሕሾ ኢየሱስ ክርስቶስ ትማልን ሎምን ንዘልዓለም ሕያው ሓደ ነገር ክነግረኩም መናፍስቲ ናይ ጸልማት ኃይሊ ክፈራርስዩ ክወድቅዩ ክበታተንዩ እግዚአብሔር አብሰርሃሉ ጊዜ ዘዳለዎም ገንዘቡ ዝሆኑ ዘሽርፎም ሰባት አለው እግዚአብሔር ዘዳለዎም ዘሽርፎም ሰባት አለው ካብዝን ካብትን አይኮነን አይንኻ አሚትካ እግዚአብሔር አይርከብን እግዚአብሔር በእምነት ዝርከብ ጎይታዩ ኢየሱስ ክርስቶስ በልባው እምነት ዝርከብ ንጉስዩ ኢየሱስ ክርስቶስ ትማልን ሎምን ንዘልዓለም ሕያው ኢየሱስ ክርስቶስ ትማልን ሎምን ንዘልዓለም ሕያው በሟርት መንፈስ በጥንቆላ መንፈስ በጸልማት አሰራራሃ ንስተአሰሩ ህንጸሊና አውሽተን
أبدجن بقال استأثروا سبات كفتوعيو كبامروام كبتاتنيو كاب إكزيابير زي كونه زي سمعوا سبات لو ما حراخ وتيوم لو مغفتوعيو إيسوس كريستوس تمالن لو من نزل عالم هياويو ويشكرافت نايت انقلا منفس أسرارها كفرارسيو منفس كدوس لعل كبليو إيسوس كريستوس تمالن لومن نزل عالم هياويو يفرارسالو كفرارسيو يودقالو يودادقالو كودقيو كسبابريو إيسوس كريستوس تمالن لومن نزل عالم هياويو او إيسوس سمكا يخبر كابزل عالم نزل عالم هياويغا دغنا خنصلينا أمرو بحمام بستفرالي مقدس تتقوعو እግዚአብሔር አምላክ مفواز زغل أملاغيو نائمنا تسلو كنصلينا ኢየሱስ ክርስቶስ تمالن لومن نزل عالم هياويو أبزلهم وبوتا خوينكم نصلي نائمنا تسلوت ኢየሱስ ክርስቶስ تأمرتن تأمراتن زغبر ጎይታዮ በጌታ በኢየሱስ ክርስቶስ ስም ማንኛውም የበሽታ ኃይል የጨለማ ጉልበት በኢየሱስ ስም የፈረሰ ይሁን በናዝሬቱ ጌታ በኢየሱስ ክርስቶስ ስም የበሽታ ኃይል ስቃይ ህመም ደዌ ጉስቁልና በጌታ በኢየሱስ ክርስቶስ ስም አጋንንት ያስቀመጠው የጥንቆላ መንፈስ አሰራር ያስቀመጠው በጥንቆላ መንፈስ አሰራር አምሯቸው የታሰረ ልባቸው የታሰረ ከእግዚአብሔር ባልሆነ ትንቢት የታሰረ በጌታ በኢየሱስ ክርስቶስ ስም የተፈታ ይሁን በኢየሱስ ስም ይፈታ በአየርና በምድር ያለ የጨለማው ጉልበት ቃል የተበተነ ይሁን አጋንንታዊ ኃይል ይበተን በጌታ በኢየሱስ ስም ይበተን በናዝሬቱ ጌታ በኢየሱስ ስም ይፍረስ ይፍረስ የጨለማው ኃይል ይፍረስ የመተት ኃይል ይፍረስ የዲያብሎስ ጉልበት በጌታ በኢየሱስ ክርስቶስ ስም ለዘላለም ይበታተን የዲያብሎስ ምንጭ የደረቀ ይሁን በጌታ በኢየሱስ ክርስቶስ ስም አየሩን አካባቢውን ሰማዩን እየለቀቃችሁ የጨለማ ኃይላት በጌታ በኢየሱስ ክርስቶስ ስም ሽዱ ሽዱ ከስጋ ለባሽ አእምሮ ላይ በጌታ በኢየሱስ ስም ተበተኑ በጌታ በኢየሱስ ስም ፍረሱ ውሃ እንደሚያፈርስ እግዚአብሔር እንዲሁ ጠላቶችን አፈረሰ ሲል በዓል ፐራሲም እንደሆነ በኢየሱስ ስም በእናንተ ላይ ዛሬ በዓል ፐራሲም ይሁን በናዝሬቱ ጌታ በኢየሱስ ክርስቶስ ስም የጠነከረ ዘመናትን ያስቆጠረ አጋንንታዊ አሰራር ስር የሰደደ የጠለቀ የመናፍስት ጉልበት በኢየሱስ ስም የተነቀለ ይሁን በጌታ በኢየሱስ ስም ከስሩ ይነቀል አሜን ኢየሱስ ክርስቶስ ትማልን ሎምን ንዘል ዓለም ሕያዊው አጋንንቶች ይንደዱ አሁንም በጌታ በኢየሱስ ስም ይቃጠል የጨለማው ኃይል በኢየሱስ ክርስቶስ ስም እሳት ይብላው አሁንም እሳት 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 ይብላው በጌታ በኢየሱስ ክርስቶስ ስም ሰማያት አየሩ እሳት ይሁንበት ምድሪቱ እሳት ይሁንበት ስጋ ለባሽ እሳት ይሁንበት እሳት አሁንም ይንደድ በላዩ ላይ በጌታ በኢየሱስ ክርስቶስ ስም እሳት በሾክ ላይ እንደሚነድ እንዲሁ አሁንም ጀርባችሁ ላይ ይንደድ ኢየሱስ ክርስቶስ እናመሰግናለን ጠላቶቻችንን ከግራችን በታች ስለጣልካቸው እናመሰግናለን ወጥመድ ስለተሰበረ እናመሰግናለን ስርና መሰረቱ ስለተነቀለ እናመሰግናለን የሙታን ሳቢ መንፈስ ስለተመታ እናመሰግናለን በሌሊት ህልም በሞት መንፈስ የሚያስጨንቅ አጋንንት በጌታ በኢየሱስ ክርስቶስ ስም የሞት ፍርሃት ቀንበር በጌታ በኢየሱስ ስም
የተሰበረ ይሁን በናዝሬቱ ጌታ በኢየሱስ ክርስቶስ ስም የደቀቀ ይሁን የተወጋ ይሁን ኢየሱስ ክርስቶስ ትናንትናም ዛሬም ለዘላለም ሕያው ነህ እናመሰግንሃለን ስምህ ዛሬም ኃይለኛ ነው ገናና ነው ክብር ውዳሴ ላንተ ይሁን በኢየሱስ ስም አሜን አሜን عالم كم ساخن بارز